በስመ አብ ወወልድ ወመንፈስ ቅዱስ አሃዱ አምላክ። ትርጓሜ ወንጌለ ዮሐንስ ምዕራፍ ክልኤቱ እምውልቁ 12። ትርጓሜ ወንጌለ ዮሐንስ ምዕራፍ 2 ካብ ቁጥሪ 12 ክሳብ ፍጻሜ። ዘከመ ዐርገ ኢየሩሳሌም ወእምድኅረ ዝንቱ ወረዱ ቅፍርናሆም ውእቱ ወእሙ ወአኀዊሁ ወአርዳኢሁ። ድሕርዚ ንሱ አዲኡ ድንግል ማርያም ኣሕዋት ደቂቆ ዮሴፍ ደቀ መዛሙርቱ ናብ ቅፍርናሆም ወረዱ። ወነበሩ ህየ ህዳጠ መዋዕለ ወአኮ ብዙሃ። ኣብኡ ድማ ብዙሕ መዓልቲ ዘይኮነ ውሑድ መዓልትታት ተቐመጡ። ናይ ቁፅሪ መጽሓፍ 11 መዓልቲ ይብል። ወቀርበ በዓለ ፋሲካሆሙ ለአይሁድ። አይሁድ ፋሲካ ዘኽብሩሉ መዓልቲ በጽሐ። ዮሐንስ ኣብ ራብዓይ ፋሲካ ተሰቕለ ስለ ዝብሎ ፋሲካ ተጠንቂቑ ይቖጽር። ወዐርገ እግዚ ኢየሱስ ኢየሩሳሌም። ጐይታ ናብ ኢየሩሳሌም ደየበ። በእንተ ዘተሰዱ ሰየጥ ምኵራብ። ወረከበ በምኵራብ እለ ይሰይጡ አልህምተ ወአባጋ ወአርጋበ። ኣብ ቤተ መቕደስ አብዑርን ኣባግዕን ረጋቢትን ዝሸጡ ወመወልጣነ እንዘይነብሩ ነቲ ብሩር ናብ ወርቂ ነቲ ወርቂ ናብ ብሩር ዝልውጡ ተቐሚጦም ረኸበ። ወገብረ መቅሰፍተ ጥብጣብየ ዘሃብል። ዘብርት ኣሎሞ ካብኡ ክፈሊ ዘሃብል በለ ጭጉራፍ። ማሰር ወቂዑ ነቲ ዕዳጋ በቲኑ ወሰደደ ኩሎ ምኵራብ ኣባጋኒ ወአልህምተኒ። ነቶም አብዑርን ኣባግዕን ካብ ቤተ መቕደስ ኣውፂኡ ሰጎጎም። ሓተታ ጐይታ ማሰር የዝወቅዕ ዕዳጋ ዝብትን ኮይኑ ኣይኮነን። እንታይ ደኣ ናይ ደቀ መዛሙርቱ ንዑ ሂቡ ተዛረበ። ናይቲ ህዝቢ ነቲ መራሒ ሂብካ ምዝራብ ልሙድ እዩ። ወከመዝ ገብረ ሙሴ በዞምየር ወበአክሲኖዶስ ከም ዝብል። ወዘረወ ወርቆሙ ለመወልጣን። ነቶም ንወርቂ ናብ ብሩር ንብሩር ናብ ወርቂ ዝልውጡ ድማ ገንዘቦም በተኖም። እዚ ደኣ እሞ ገንዘብ ሰብዶም ምጥፋእ ኣይከውንን እንተበልና ማእስ ቤዛ ማእስ ከም ዝብሉ ገንዘቦም በጃ ህይወቶም ይኹኖም ኢሉ። ተወሳኺ ብተኣምራት መሊስሎም እዩ። ተወሳኺ ኣብ ገረ ከም ዝዓሰለ ንህቢ ኣብ ኣቕሖኦም ተጣቢቑ ተረኽበ። ወገፍታ ማእዳቲሆሙ ሰደቃሆም ገምጠለ። ወመናብርቲሆሙ ለእለ ይሰይጡ ርግበ ገንጰለ። መናብርቶም ርግቢ ዝሸጡ ድማ ደንከለ። ወይቤሎሙ ለእለ ይሰይጡ አርጋበ አሰስሉ ወአውፁ ዘንተ እምዝየ። እለ ይሰይጡ አርጋበ አሰስሉ አርጋበ ይብል። ነቶም ሸየጥቲ ረጋቢት ነዞም ረጋቢት ካብዚ ኣውፅእዎም በሎም። ሓተታ ረጋቢት ከም ከብቲ በትሪ ኣይክእሉን እዮም እሞ ደንጊጹሎም። ተወሳኺ ሞት ጐይታ ርትዕ ምኾነ ነይሩ። ጥሪትና ምስ ቀተለልና ንዕኡ ድማ ቀተልናዮም በሉ ነይሮም። ወኢትረስዩ ቤተ አቡየ ቤተ ምስያጥ። ቤተ ኣቦይ ቤተ መቕደስ ዕዳጋ ኣይትግበርዎ። ወተዘከሩ አርዳኢሁ ከመ ጽሑፍ ውእቱ ዘይብል ቅንኣተ ቤትከ በልዓኒ። ደቀ መዛሙርቱ ድማ ቅንኣተ ቤትከ በልዓኒ ዝብል ጽሑፍ ከም ዘሎ ዘከሩ። ወአውስእዎ አይሁድ ወይቤልዎ ምንተ ትእምርተ ታርኢ ዘዘንተ ትገብር። አይሁድ ንስኻ ካብ ሌዋውያን ካህናት ካብ ምድራውያን ነገሥታት ዘይኮንካ ክንስኻ
ማሰሪያ ክትወቅዕ ዕዳጋ ክትብትን መን ስልጣን ሃበካ በልዎ። ወአውሳ እግዚ ኢየሱስ ወይቤሎሙ ንስትዎ ለዝንቱ ቤተ መቅደስ ትነስትዎ ለዝንቱ ቤተ መቅደስ ክብል እዩ። ጐይታ ነዚ ቤተ መቅደስ እዚ ከተፍርስዎ ኢኹም ወበሰሉስ ዕለት አነስኦ ኣብ 3 መዓልቲ ካህንጾ እየ ኢሉ መለሰሎ። ወይቤልዎ አይሁድ በ46 ዓመት ተሃንጸ ዝንቱ ቤተ መቅደስ። አይሁድ ከዓ እዚ ቤተ መቅደስ እዚ ኣብ 46 ዓመት ተሃንጸ። ወአንተ ሰ በሰሉስ መዋዕል ታነስኦ ንስኻስ ከዓ ኣብ 3 መዓልቲ ካህንጾ እየ ትብል ኣለኻ በልዎ። ሓተታ ካበይ ተበጊሶም ከም ዝበሉ እንተበልና ትሩፋን ኣብ ፋርስ ባቢሎን ከለዉ ኣቦታትና እዚ ኩሉ መከራ ዝወረዶም ቤተ መቅደስ ስለ ዘይሰርሑ ዶ ኣይኮኑን? ካብ ሕጂ ንዳሓር እግዚአብሔር ደኣ ካብ ፋርስ ባቢሎን የውፅአና እምበር ቤተ መቅደስ ከይሰራሕና ቤትና ኣይንሰርሕን ኢና ኢሎም ተመባጽዑ። ልመናኦም ሰሚዑ ካብ ፋርስ ባቢሎን ኣውፅኦም። ቀዳማይ ዓመት ሓደ ቤት ሰርሑ። ኣብ ካልኣይ ዓመት ሓደ ቤት ደኣ ንጋሻ ድዩ ዋላስ ንበዓል ቤት ክኸውን ካልኣይ ቤት እናሰርሑ ሓጹር እናሓጸሩ ቀጽሪ እናቐጸሩ ዘርኢ እናዘሩ ነበሩ። ካብ 3 ዓመት ጀሚሮም ኣብ 46 ዓመት ሃኒጾም ወድኡ። እዚ ድማ ብዕድመ ዘሩባቤል ይፍለጥ። ናይ ዘሩባቤል ኩሉ ዘመነ መንግስቱ 49 ዓመት እዩ። ቅድሚ ህንፃ ቤተ መቅደስ 2 ዓመት ድሕሪ ህንፃ ቤተ መቅደስ 1 ዓመት ጸኒሑ ዓረፈ። ዘመናት ኣብዚ ይእክቡ። እስራኤል ህንፃ ቤተ መቅደስ ካብ ዝጅምሩ ኣብ 6 ዓመት ኣየም ኮንታ መጺኦም ዓስበ ቀፈት ሓደ ካብ ዝገብረና ጀሚሩ ተፋላሊና ኣይንፈልጥን ኢና እሞ ኣብ ስራሕ እቱና በልዎም። ንሕናስ እይባ ሞዓባዊ ወአሞናዊ እስከ 3 ወራብዕ ትውልድ ስለ ትብለና ኦሪት ኣይከውንን እዩ በልዎም። ንሳቶም ናብ ዓብዪ አርጤክስስ ከይዶም እዛ ዓላዊተ መንግስቲ ቤተ እስራኤል ትዕምጸሉ ግንብ ትሰርሓላ ኢሎም ከሰስዎም። ንሱ ድማ ህንፃ ቤተ መቅደስ ከይሰርሑ ሞዓብን አሞንን ከይግብሩሎም ኢሉ አወጀ። በዚ ምክንያት ተጀሚሩ ተረፈ። ዓብዪ አርጤክስስ ሞይቱ ንኡስ አርጤክስስ ነገሰ። ንሱ በአዲዩ አይሁዳዊ ወደ አስቴር እዩ እሞ ኣብ ቤተ መዛግብቲ ኣትዩ ታሪከ ነገስቲ ክምልከት ከሎ ህንፃ ቤተ መቅደስ ከም ዝተቋረጸ ሞዓብን አሞንን ይግብሩሎም ከም ዝነበሩ ጽሑፍ ረኸበ። እንተሓተተ ኣቦኻ እዩ ከልኪልዎም እምበር ሓቂ እዩ በልዎ። ህንፃ ቤተ መቅደስ ካሃንጹ ሞዓብን አሞንን ክግብሩሎም አወጀ። ካብኡ ጀሚሮም ኣብ 30 ዓመት ፈጸምዎ። ምስቲ 6 ተደሚሩ 36 ዓመት ይኸውን። 46 ዓመት ኢሉ ዶ ኣይነበረን? 10 ዓመት ኣበይ ተረፈ እንተበልና ሄሮድስ ወልደ ሃንደፍየር በአዲዩ አይሁዳዊ እዩ። ስነ በዓል ንምርኣይ ኢየሩሳሌም ደየበ። ነቲ 36 ዓመት ዝሰርሕዎ ርእዩ ህንፃ ኣቦታትና ጽቡቕ ነበረ፣ ናትኩም ህንፃስ ኣይጸበቐን በሎም። ኣቦታትና ጸላይ ጠፊኡሎ ሞዓብን አሞንን እናገበሩሎም ዘበነ ሰላም ዘበነ ሓጎስ ኮይኑሎም ሰሪሖሞ። ንሕና ግና ሓደ ኢድና ዋልታን ኩናትን ሓደ ኢድና ጭቃን እምንን ሒዝና ኢና ንሰርሖ ዘለና በልዎ። ኣፍርስዎሞ ክሰርሓልኩም በሎም። ንሱስ በአዲዩ አይሁዳዊ እንተኾነ በአቡ አረማውዶ ኣይኮነን ኣፍሪሱ እንተሓደገኸ ኢሎም ኣይከውንን እዩ በልዎ። ንሱ ድማ እዞም ሰባት ጠርጢሮምን ኮይኖም እዮም ብምባል ሕልፍ ኢሉ 2 ዓመት እምንን ዕንፀይትን ኣኪቡ
ኣብ 8 ዓመት ገጣጢሙሎም ከደ ተወሳኺ 8 ዓመት እምንን ዕንፀይትን ኣኪቡ ኣብ 2 ዓመት ገጣጢሙሎም ኮይዱ እዩ እሞ ብ46 ዓመት ተሃንፀ በለ። ወውእቱ ሰብ በእንተ ቤተ ሥጋው ይቤሎሙ ንሱ ግና ብዛዕባ እቲ ቤተ መቕደስ ዝተባሃለ ሥጋው ነገሮም። ወአመ ተንሳ እምነ እሙታን ተዘከሩ አርዳኢሁ ከመ በእንተዝ ይቤሎሙ ካብ ሙታን ተፈልዩ ምስ ተንሥአ ደቀ መዛሙርቱ ብዛዕባ እቲ ቤተ መቕደስ ዝተባሃለ ስጉኡ ከም ዝኾነ ኣስተውዓሉ። ወሶበ ተንሳ እምነ ሙታን ሶቢሃ ኣይመሩ ወለበው ወኮኑ ከመ ሰብል ከም ዝብል ንጽሕፈት ከም ዝተዳለወ ንጹህ ብራና ኾኑ። ወአምኑ በቃለ መጻሕፍት ይትነሣ እግዚአብሔር ወይዘረው ጸሩ ወተንሳ እግዚአብሔር ከመ ዘነቃህ እምንዋም ብዝበሎ አመኑ። ወበቃለ እግዚ ኢየሱስ ዘይቤሎሙ በሰሉስ ዕለት ብዝበሎ አመኑ። ተወሳኺ ወቀርበ በዓለ ፋሲካሆሙ ለአይሁድ አይሁድ ዝተባሃሉ ምእመናን እዮም። ምእመናን ካብ ሞት ናብ ህይወት ጐይታ ካብ ህይወት ናብ ሞት ዝኸደሉ ጊዜ በጽሐ። ወአርገ እግዚ ኢየሱስ ኢየሩሳሌም ጐይታ ኣብ መስቀል ተሰቕለ። ኢየሩሳሌም ማለት ሃገረ ሰላም ማለት እዩ። ሃገረ ሰላም ከዓ መስቀል እዩ ዕርቂ ስለ ዝፈጸመሉ። ወረከበ በምኵራብ እለ ይሰይጡ አልህምተ ወአባጋ ወአርጋበ ኣብ ምኵራብ መስዋዕተ ኦሪት ዝስውኡ ረኸበ። ወመወልጣነ ለወቲ ሕጊ እንዘይነብሩ ብኦሪታዊ ስርዓት ክምርሑ ረኸበ። ወገብረ መቅሰፍተ ጥብጣብየ ዘሃብል ስልጣነ ክህነት ገንዘብ ገይሩ ወሰደደ ኩሎ እምኵራብ አባጋአኒ ወአልህምተኒ መስዋዕተ ኦሪት አሕለፈ። ወዘረወ ወርቆሙ ለመወልጣን ስርዓቶም ለወጠ። ወገፍታ ማእዳቲሆሙ ሕጎ ማፍረሰ። ወመናብርቲሆሙ ለእለ ይሰይጡ ርግበ ገንጰለ። ካብ ሹመቶም ሰዓሮም ካብ ልዕልንኦም ኣዋረዶም። ወይቤሎሙ ለእለ ይሰይጡ አርጋበ አሰስሉ ዋውፁ ዘንተ እምዝየ ነቶም መስዋዕተ ኦሪት ዝስውኡ ኣይትሰውኡ በሎም። ወኢትረስዩ ቤተ አቡየ ቤተ ምስያጥ ቤተ አቦይ ቤተ መቕደስ መሰዊኢ መስዋዕተ ኦሪት ኣይትግበርዎ በሎም። ወተዘከሩ አርዳኢሁ ከመ ጽሑፍ ውእቱ ዘይብል ቅንአተ ቤትከ በልዓኒ። ደቀ መዛሙርቱ ቅንአተ ቤትከ በልዓኒ ዝብል ጽሑፍ ከም ዘሎ ዘከሩ። ወአውስእዎ አይሁድ ወይቤልዎ ምንተ ትእምርተ ታርኢ ዘዘንተ ትገብር። አይሁድ አቡየ ትብል ኣለኻ እምበር እንታይ ትእምርቲ ኣለካ ኢሎም መለሱሉ። ወአውሳ እግዚ ኢየሱስ ወይቤሎሙ ንስትዎ ለዝንቱ ቤተ መቅደስ ጐይታ ድማ ነዚ ገዲፍኩም ቅተሉኒ ኢሉ መለሰሎ። ወበሰሉስ ዕለት ኣነስኦ እትነሣእ ክብል እዩ። ኣብ ሳልሳይ መዓልቲ ክትንስእ እየ በሎ። ቅተሉኒ ኢሉስ ኣይእዝዞምን እዩ ግና ከም ዘይሓድግዎ ፈሊጡ ምዝራብ እዩ። ወይቤልዎ አይሁድ በ46 ዓመት ተሃንጸ ዝንቱ ቤተ መቅደስ። አይሁድ እዚ ነገረ ስጋዌ ኣብ 46 መጻሕፍቲ ተጻሒፉ ኣሎ በልዎ። ወአንተ ሰብ በሰሉስ መዋዕል ታነስኦ ንስኻስ 3 መዓልትን 3 ለይትን ኣብ ከርሰ መቓብር ሓዲረ ክፍጽሞ እየ ትብል ኣለኻ በልዎ። ወውእቱ ሰብ በእንተ ቤተ ሥጋሁ ይቤሎሙ ንሱ ግና ብዛዕባ እቲ ቤተ መቕደስ ዝበሃል ሥጋኡ ነገሮም። ወአመ ተንሣ እምነ እሙታን ተዘከሩ አርዳኢሁ ከመ በእንተዝ ይቤሎሙ ደቀ መዛሙርቱ ካብ ሙታን ተፈልዩ ምስ ተንሥአ ብዛዕባ እቲ ቤተ መቕደስ ዝበሃል ሥጋኡ
ከም ዝኾነ ኣስተውዓሉ። ወአምኑ በቃለ መጻሕፍት ቅንአተ ቤትከ በልዓኒ ብዝበሎ አመኑ። ወበቃለ እግዚ ኢየሱስ ዘይቤሎሙ አቡየ ብዝበሎ አመኑ። በእንተ ቀዳሚት ፋሲካ ወእንዛሃሎ እግዚ ኢየሱስ ኢየሩሳሌም በበዓለ ፋሲካ ብዙሃን አምኑ ቦቱ። ጎይታ ፋሲካን ምኽባር ኣብ ኢየሩሳሌም ከሎ ብዙሓት ሰባት ብኡ አመኑ። ሶበ ርእዩ ተአምረ ዘገብረ ነቲ ዝገበሮ ተአምራት ርእዮ። ወውእቱሰ እግዚ ኢየሱስ እየአምኖሙ። ጎይታ ግና በቲ ዝኣመንዎ ክተርፉ እዮም ኣይበለን። እያግሃደ ሎሙ ርእሶ እያኦቀ ሎሙ ርእሶ ይከሰተ ሎሙ ርእሶ ይብል። እስመ የአምሮ ለኩሉ ለለ አሃዱ። ንነፍሱ ወከፎም ብኹሉ ይፈልጦም ስለ ዝነበረ ወኢይፈቅድ ይንግርዎ ግእዞ ለሰብ ጠባይ ሰብ ከምዚ እዩ ኢሎም ክነግርዎ አየድልን እዩ። ውእቱሰ የአምር ህሊና ሰብ እምቅድመ ኩነታ ከም ዝብል። እስመ ለሊሁ የአምሮ ለሰብ ቅድሚ ምፍጣሩ ንሱ ንሰብ ስለ ዝፈልጦ እምቅድመ ይፍጥሮ ለአዳም የአምር ግብሮ ከም ዝብል። ዘየአምን በወልድ ቦ ሕይወት ዘለዓለም ብወልድ ዝአምን ናይ ዘለዓለም ሕይወት ኣለዎ።